ሰላም ለክሙ አሃዊየ ወአሃትየ ህፃናት ኦርቶዶክስ ተዋህዶ ቤተሰባት ትንሣኤ ጽዮናውያን ሚዲያ እፋሎክሙ ወፎጽናክሙ ይዜዛ አቀርብ ለክሙ በእንተ አረፍተ ነገር ዘልሳነ ግዕዝ ዘይብል ውእቱ ፍጹም ሰላም ንዓኻትኩም ይኹን ኣሕዋቴና ሓቴን ፍትዋት ህፃናት ኦርቶዶክስ ተዋህዶ ቤተሰብ ትንሣኤ ጽዮናውያን ሚዲያ ከመይ ኣለኹም ተሓንዲኹም? ኣነ ድሓነ እግዚአብሔር ይመስገን። ሕዚ ኣቕርበልኩም ብዛዕባ ሙሉእ ሓሳብ ናይ ቋንቋ ግዕዝ ወይ ድማ ኣብ ቋንቋ ግዕዝ ሙሉእ ሓሳብ ከመይ ጌርካ ከም ዝምስረት ዝብል እዩ። እሺ ፍትዋት ህፃናት ናይ ሎማዓን ትምህርትና እዚ ካብ ኮነ ኣብ ዝሓለፈ ትምህርትና ብዛዕባ እንታይ ዝብል ተማሂርና ነርና? ትንሣኤ ጽዮናውያን ሚዲያ TTM ንጹህ ክህነት ንኽብሪ እግዚአብሔር ትንሣኤ ጽዮናውያን ሚዲያ ፍትዋት ህፃናት ኣብ ዝሓለፈ ትምህርትና ብዛዕባ ዓርስኻ ምፍላጥ ወይ ድማ ብዛዕባ ኣስተኣምሮ ርእስ ዝብል ተማሂርና ነርና። እዚ ማለት ድማ ዓርስኻ ምፍላጥ ብመጀመርያ ሓደ ሰብ ዓርሱ ንኽፈልጥ ብመጀመርያ ሽሙ የፋልጥ። ኣነ ኣብነት ሽመይ ጽዮን ይበሃል። ስለዚ ስምየ ጽዮን ውእቱ ኢለ ወይ ድማ ስምየ ጽዮን ይትበሃል ኢለ ከፋልጥ ኣለኒ። ካብኡ ቀፂለ ድማ ሽመ ኣቦይ ናይ ኣቦይ ሽም ሕዚ መዓሾ ይብል። ኣነ ድማ ወስመ ኣቡየ መዓሾ ይትበሃል ይብል ማለት እዩ። ካብኡ ቀፂለ ናይ ኣደይ ሽም ስመ እምየኒ ኣዜብ ውእቱ ስመ እምየኒ ኣዜብ ውእቱ ኢለ ይዛረብ። ካብኡ እንታይ ከም ዝሰርሕ ክንደይ ክፍሊ ምዃነይ ተምሃሪት ድየ ገለ ዝብልታት እዚኦም እናቐፀልና ንዓርስና ነፋልጥ ማለት እዩ። እሺ ፍትዋት ህፃናት ናይ ዝሓለፈ ትምህርትና ነዚ ይመስል ነይሩ። ሕዚ ድማ ናይ ሎማዓን ትምህርትና ወይ ድማ ብዛዕባ ዓረፍተ ነገር ናብ ዝብል ትምህርትና ንሰጋገር። ዓረፍተ ነገር ዘልሳነ ግዕዝ ሙሉእ ሓሳብ ቋንቋ ግዕዝ እሙስተ ኣሃዱ ልሳን ለተናዎ ወለተናግሮ ኣሃዱ ምስለ ካልኡ ቦቱ ዘርእሱ መዋቅረ ዓረፍተ ነገር። ኣብ ውሽጢ ሓደ ቋንቋ ሓደ ምስ ካሊእ ንምዝራብ ወይ ድማ ንምርዳእ ናይ ባዕሉ መዋቅር ሙሉእ ሓሳብ ወይ ድማ መዋቅር ዓረፍተ ነገር ኣለዎ። ዝኒ በመስርቶ ዓረፍተ ነገር ውእቱ ዝኒ በመስርቶ ዓረፍተ ነገር ውእቱ እዚ ድማ ሙሉእ ሓሳብ ብምስራት ወይ ድማ ሙሉእ ሓሳብ ብምህናፅ ሙሉእ ሓሳብ ብምስራሕ እዩ ማለት እዩ። ልሳነ ግዕዝኒ ቦቱ ዘርእሱ መዋቅር ዓረፍተ ነገር። እሺ ፍትዋት ህፃናት ቋንቋ ግዕዝ እውን ናይ ባዕሉ መዋቅር ዓረፍተ ነገር ወይ ድማ መዋቅር ሙሉእ ሓሳብ ኣለዎ ማለት እዩ። ኣሃዱ ዓረፍተ ነገር ዘልሳነ ግዕዝ ቦቱ ሰብኣቱ ክፍላት እሙንቱኒ ሓደ ዓረፍተ ነገር ወይ ድማ ሓደ ሙሉእ ሓሳብ ቋንቋ ግዕዝ ናይ ባዕሉ 7 ክፍልታት ኣለዎ። ንሳቶም ድማ ቀዳማይ ባለቤት፣ ካልኣይ ማእሰረ አንቀጽ፣ ሳልሳይ ተሳቢ፣ ራብዓይ ቅጽል፣ ሃምሳይ ተወሳኺ ግስ፣ ሳድሳይ መስተዋድድ፣ ሳብዓይ መስተጣምር ውእቶም። ንሳቶም ድማ ቀዳማይ በዓል ቤት ባለቤት ማለት በዓል ቤት፣ ካልኣይ ማእሰረ አንቀጽ መእሰረ አንቀጽ ወይ ድማ ግስ፣ ሳልሳይ ተስሓቢ ተስሓቢ፣ ራብዓይ ቅጽል ቅጽል፣ ሃምሳይ ተውሳከ ግስ ተውሳከ ግስ፣ ሳድሳይ መስተዋድድ መስተዋድድ እውን መስተዋድድ ብትግርኛ፣ ሻብዓይ መስተጣምር መስተጣምር። በዓል ቤት ማለት ናይቲ ሙሉእ ሓሳብ በዓል ቤት ነቲ ፍጻመታት ዝፍጽም በዓል ቤት ይበሃል ማለት እዩ። ማእሰረ አንቀጽ መእሰረ አንቀጽ ወይ ድማ ድርጊት ዝፍጸመሉ ማለት እዩ። ተስሓቢ ተስሓቢ ናይቲ ማእሰረ አንቀጽ ተስሓቢ፣ ቅጽል ቅጽል ናይ ሽም ቅጽል ክኾን ይኽእል እዩ ናይ በዓል ቤት ቅጽል፣ ተውሳከ ግስ ንግስ ዘራጉድ ማእሰረ አንቀጽ ወይ ድማ ንግስ ዘራጉድ ወይ ድማ ንግስ ብደንቢ ክርዳእ ዝገብር ማለት እዩ። መስተዋድድ ማለት ዝምድና ዝገልጽ ኣብነት ሽም ምስ ሽም ወይ ድማ ዝኾኑ ተመሳሰልቲ ነገራት ንዕኦም ዝገልጽ ማለት እዩ ወይ ድማ ዘተሓሕዝ። መስተጣምር ማለት ድማ ንኽልተ ነገራት ብሓደ ጣሚሩ ዝሕዝ ማለት እዩ። ምሳሌ ኣቤል ወሮቤል ቀተሉ ዮም ጻዕዳ ቁንጽለ በፍኖት። ኣቤል ወሮቤል ቀተሉ ዮም ጻዕዳ ቁንጽለ በፍኖት ወይ ድማ ኣቤል ወሮቤል ዮም ቀተሉ ጻዕዳ ቁንጽለ በፍኖት እውን ክንብላ ንኽእል ኢና። እዚአን ክልተን ቀተሉን ዮምን ዝብላ ኣገላቢጥና እውን
ዝሙሉእ ሓሳብ ክንብሎ ንኽእል ኢና ማለት እዩ። እሺ ፍትዋት ህፃናት እዛ ሙሉእ ሓሳብ እዚኣ ናይዛ ሙሉእ ሓሳብ እዚኣ ትርጉም ከምዚ ይብል ኣቤልን ሮቤልን ኣብ መንገዲ ፃዕዳ ቡኻርያ ቀቲሎም። ኣቤልን ሮቤልን ኣብ መንገዲ ፃዕዳ ቡኻርያ ቀቲሎም ማለት እዩ። ስለዚ ኣብዛ ሙሉእ ሓሳብ እዚኣ ዘለው ነገራት ክነግረኩም እየ ተኸታተሉኒ። እምዝንቱ ዓረፍተ ነገር ኣብዚ ሙሉእ ሓሳብ እዚ ቀዳማይ ባለቤት ወይ ድማ በዓል ቤት ኣብዚ ሙሉእ ሓሳብ እዚ በዓል ቤት ዝበሃል ኣቤል ወሮቤል ዝብል እዩ። ኣቤልን ሮቤልን ስለዚ ናይዚ ሙሉእ ሓሳብ በዓል ቤት እዮም ማለት እዩ። ማእሰረ አንቀጽ ወይ ድማ ግስ ማእሰረ አንቀጽ ወይ ድማ ግስ ዝበሃል ድማ ቀተሉ ዝብል እዩ። ምክንያቱ ድርጊት ስለ ዝኾነ ቀተሉ ማለት እዚ ናይዚ ሙሉእ ሓሳብ ማእሰረ አንቀጽ ወይ ድማ ግስ እዩ ማለት እዩ። እሺ ፍትዋት ህፃናት ተስሓቢ ኸ ተስሓቢ ድማ ቁንፅል ዝብል እዩ። ቁንፅል ማለት ቡኻርያ ማለት እዩ። ቅፅል ድማ ፃዓዳ ዝብል እዩ። ፃዓዳ ስለዚ እዚ ፃዕዳ ናይ መን ቅፅል እዩ? ናይ ተስሓቢ ናይ ቁንፅል ዝብል ቅፅል ናይ ተስሓቢ ቅፅል ፃዓዳ ዝብል ይኾን ኣሎ ማለት እዩ። ተወሳኺ ግስ ንግስ ዘራጉድ ወይ ድማ ንግስ ዝገልፅ ዮም ዝብል እዩ። ዮም ቀተሉ ወደንዮ ሕዚ ቀተሉ ኢልና ብዘዮም ክንሰርሕ ንኽእል ኢና ግን ዮም ዝብል ንቀተሉ ዝብል ግስ ዘራጉድ ወይ ድማ ዝገልፅ ማለት እዩ። መስተዋድድ በ ዝብል መስተዋድድ ይኸውን ኣሎ ማለት እዩ። በፍኖት ኣብ መንገዲ በዝብል መስተዋድድ መስተፃምር ድማ ወ ዝብል እዩ። ዘተሓሕዝ ንኽልተ ነገራት ዘተሓሕዝ ኣቤል ወሮቤል ኢሉ ሕዚ ወ ዝብል መስተፃምር ኣእትዩ ማለት እዩ። እምዝንቱ ዓረፍተ ነገር ሶንርኢ በለቦ ብነ ሰብኣቱ ንኡሳን ዓረፍተ ነገራት እሙንቱኒ ኣብዚ ሙሉእ ሓሳብ እዚ ልቢ ኢልና እንተሪእናዮ ፍትዋት ህፃናት 7 ሙሉእ ሓሳባት ክነውፅእ ንኽእል ኢና ወይ ድማ 7 ሙሉእ ሓሳባት ኣለውና። ንሳቶም ድማ እዛ ሙሉእ ሓሳብ እዛ ትኽክለኛ ኣቤል ወሮቤል ቀተሉ ዮም ፃዕዳ ቁንፅለ በፍኖት ወይ ድማ ኣቤል ወሮቤል ዮም ቀተሉ ፃዕዳ ቁንፅለ በፍኖት እያ ትብል። ስለዚ ካብዛ ሙሉእ ሓሳብ እሳ እናወሰኽና እናቐናንስና ስለዚ 7 ሙሉእ ሓሳባት ክነውፅእ ኢና ማለት እዩ። መጀመርያ ኣቤል ወሮቤል ቀተሉ ቁንፅለ ኣቤል ወሮቤል ቀተሉ ቁንፅለ ክንብል ንኽእል ኢና። ኣብዛ ሙሉእ ሓሳብ እዚኣ ሕዚ በዓል ቤት ተስሓቢ ግስ ወይ ድማ ማእሰረ አንቀጽ ወይ ድማ ማእሰረ አንቀጽ ጥራሕ እዮም ዘለዉ ማለት እዩ። ኣቤል ወሮቤል ቀተሉ ቁንፅለ ማለት ኣቤልን ሮቤልን ቡኻርያ ቀቲሎም። መዓዝ እታ ቡኻርያ ኸ እንታይ ዓይነት እያ? ኣበይ ዝብል ሕቶታት ስለዚ ኣብዚ የለን ማለት እዩ። ኣቤል ወሮቤል ቀተሉ ቁንፅለ ማለት ስለዚ ኣቤልን ሮቤልን ቡኻርያ ቀቲሎም ግን ኣብዚ መዓዝ ኣበይ በበይ ገፅ ዝብል ሕቶታት ዝምልስ የለን ማለት እዩ። ካልኣይ ኣቤል ወሮቤል ቀተሉ ዮም ቁንፅለ ኣቤል ወሮቤል ቀተሉ ዮም ቁንፅለ ኢልና ዮም ዝብል እንተእቲናሉ ድማ ኣቤልን ሮቤልን ሎም መዓንቲ ቡኻርያ ቀቲሎም ኣቤልን ሮቤልን ሎም መዓንቲ ቡኻርያ ቀቲሎም ማለት እዩ። ስለዚ ኣብዚ መዓዝ ዝብል ሕቶ ተመሊስልና ማለት እዩ። መዓዝ ዮም ወይ ድማ ሎም መዓንቲ ስለዚ ኣቤልን ሮቤልን ሎም መዓንቲ ቡኻርያ ቀቲሎም ይኸውን ኣሎ ማለት እዩ። ኣበይ ዝብል ሕቶ ኣይተመለሰን። እዛ ቡኻርያ ኸ እንታይ ዓይነት ቡኻርያ እያ ዝብል ሕቶ እውን ኣይተመለሰን ማለት እዩ። ፍትዋት ህፃናት ካብኡ ሳልሳይ ድማ ኣቤል ወሮቤል ቀተሉ ፃዕዳ ቁንፅለ ኣቤል ወሮቤል ቀተሉ ፃዕዳ ቁንፅለ ኢልና ድማ ኣቤልን ሮቤልን ፃዕዳ ቡኻርያ ቀቲሎም ኣቤልን ሮቤልን ፃዕዳ ቡኻርያ ቀቲሎም ክንብል ንኽእል ኢና። ኣብዚ መዓዝ ዝብል ኣይተፈለጠን። መዓዝ ኣበይ ዝብሉ ሕቶታት እውን ኣይተመለሱን ማለት እዩ። ጥራሕ እታ ቡኻርያ እንታይ ዓይነት ምዃናን ቡኻርያ ከም ዝተቐተለትን በዓል ቤት ድማ ኣቤልን ሮቤልን ምዃኖም ጥራሕ ይገልፀልና ማለት እዩ። ራብዓይ ኣቤል ወሮቤል ቀተሉ ቁንፅለ በፍኖት ኣቤል ወሮቤል ቀተሉ ቁንፅለ በፍኖት ኢሉ ኣቤልን ሮቤልን ኣብ መንገዲ ቡኻርያ ቀቲሎም ኣቤልን ሮቤልን ኣብ መንገዲ ቡኻርያ ቀቲሎም ማለት እዩ። ኣብዚ ድማ እንታይ ከም ዝቐተሉ ቡኻርያ ይገልፀልና ኣሎ። ኣበይ ኣብ መንገዲ መዓዝ እንታይ ዓይነት ቡኻርያ እያ ዝብል ግን
ኣይተመለሰን ማለት እዩ እሺ ፍትዋት ህፃናት ሓምሻይ ድማ ኣቤል ወሮቤል ቀተሉ ዮም ጻዕዳ ቁንጽለ ኣቤል ወሮቤል ቀተሉ ዮም ጻዕዳ ቁንጽለ ይብል እዚ ማለት ኣቤልን ሮቤልን ሎማዓንቲ ጻዕዳ ቡኻርያ ቀቲሎም ኣቤልን ሮቤልን ሎማዓንቲ ጻዕዳ ቡኻርያ ቀቲሎም ማለት እዩ ኣብዚ ኩሉ ሕቶታት ተመልሱ ነገር ግን ኣበይ ዝብል ሕቶ ኣይተመለሰን ማለት እዩ ኣብዚ ሕዚ ሎማዓንቲ ዝብል ጻዕዳ ቡኻርያ ቀቲሎም ኣለዉ መዓዝ ሎማዓንቲ እንታይ ዓይነት ቡኻርያ ጻዕዳ ስለዚ ኣበይ ዝብል ሕቶ ግን ኣይተመለሰን ማለት እዩ ሻድሻይ ኣቤል ሻውዓይ ኣቤል ወሮቤል ቀተሉ ጻዕዳ ቁንጽለ በፍኖት ኣቤል ወሮቤል ቀተሉ ጻዕዳ ቁንጽለ በፍኖት ይብል ኣቤልን ሮቤልን ኣብ መንገዲ ጻዕዳ ቡኻርያ ቀቲሎም ኣቤልን ሮቤልን ኣብ መንገዲ ጻዕዳ ቡኻርያ ቀቲሎም መዓዝ ኣይተፈልጠን ስለዚ መዓዝ ዝብል ሕቶ እውን ኣብዚ ሙሉእ ሓሳብ እዚ ኣይተመለሰን ስለዚ ፍትዋት ህፃናት ካብዚ ሓንቲ ሙሉእ ሓሳብ ካብዛ ኣቤል ወሮቤል ዮም ቀተሉ ጻዕዳ ቁንጽለ በፍኖት ካብቲ ሙሉእ ሓሳብ ብዙሓት ሙሉእ ሓሳባት ናወሰኽና እናቐነስና ክነውፅእ ንኽእል ኢና ማለት እዩ ለዚ ፍትዋት ህፃናት እዚ ማለት ድማ ኣቤልን ሮቤልን ጻዕዳ ቡኻርያ ቀቲሎም ኣቤልን ሮቤልን ኣብ መንገዲ ጻዕዳ ቡኻርያ ቀቲሎም መዓዝ ዝብል ሕቶ ኣብዚ ኣይተመለሰን ማለት እዩ ስለዚ ፍትዋት ህፃናት ብሓፂሩ ኣብዛ ናይ መጀመርያ ሙሉእ ሓሳብ ኣቤል ወሮቤል ቀተሉ ቁንጽለ ኢሉ ሰለስተ ነገራት ጥራሕ ሒዙሎ እዚ ሙሉእ ሓሳብ ማለት እዩ በዓል ቤት ተስሓቢ መእሰሪ ዓንቀጽ በዓል ቤት ኣቤልን ሮቤልን እዮም ተስሓቢ ቁንጽል ወይ ድማ ቡኻርያ ብመእሰሪ ዓንቀጽ ቀተሉ ዝብል ስለዚ እዛ ሙሉእ ሓሳብ እዚኣ ሰለስተ ነገራት ሒዛ ካልኣይ ድማ ኣቤል ወሮቤል ቀተሉ ዮም ቁንጽለ ኣብ ዝብል ዮም ትብል ወይ ድማ ተውሳኺ ግስ ወሲኹ ማለት እዩ ኣብ ሳልሳይ ኣቤል ወሮቤል ቀተሉ ጻዕዳ ቁንጽለ ኣቤል ወሮቤል ቀተሉ ጻዕዳ ቁንጽለ ኢሉ ጻዕዳ ዝብል ቅጽል ወሲኹ ማለት እዩ ራብዓይ ኣቤል ወሮቤል ቀተሉ ቁንጽለ በፍኖት ኣቤል ወሮቤል ቀተሉ ቁንጽለ በፍኖት ኢላ ድማ ኣብዚ ድማ በፍኖት ዝብል በዝብል መስተዋድድ ወሲኹ ፍኖት እውን ፍኖት በዝብል ስለ ዝገለጾ በፍኖት እንትኾን ተሎ ኣብ መንገዲ ይኸውን ኣሎ ማለት እዩ ኣብዚ ድማ ኣብ ሓምሻይ ኣቤል ወሮቤል ቀተሉ ዮም ጻዕዳ ቁንጽለ ኣቤል ወሮቤል ቀተሉ ዮም ጻዕዳ ቁንጽለ ኣብዚ ድማ ክልተ ወሲኹ ዮምን ጻዕዳን ዝብሉ ወሲኹ ማለት እዩ ምክንያቱ ኣቤል ወሮቤል ቀተሉ ቁንጽለ ዝብል ኣይግደፍን ወይ ድማ ግደፍ ኣይኽእልን ማለት እዩ ኣብ ሻድሻይ ኣቤል ወሮቤል ቀተሉ ዮም ቁንጽለ በፍኖት ኣብዚ ድማ ዮም ዝብል እንዮ ግን ጻዕዳ ተገዲፉ በፍኖት ዝብል መፅኡ ማለት እዩ ሻውዓይ ኣቤል ወሮቤል ቀተሉ ጻዕዳ ቁንጽለ በፍኖት ኣቤልን ሮቤልን ጻዕዳ ቡኻርያ ኣብ መንገዲ ቀቲሎም ስለዚ ኣብዚ እውን ጻዕዳ ቁንጽለ በፍኖት ኢሉ ዮም ገዲፉ ጻዕዳን በፍኖትን ኣእትዩ ማለት እዩ እሺ ፍትዋት ህፃናት ስለዚ ካብዛ ሓንቲ ሙሉእ ሓሳብ እዚኣ ብዙሓት ሙሉእ ሓሳባት ኣውፂና ኣለና ማለት እዩ እዞም ሙሉእ ሓሳባት ድማ ሓደ እዩ ትሕዝቶኦም ነገር ግን ዮም ገለ ዝብሉ እናወሳሰኽና እናቐናነስና ክንሰርሕ ተለና ብዙሓት ሙሉእ ሓሳባት ነውፅእ ኣለና ማለት እዩ እሺ ፍትዋት ህፃናት ናይ ሎማዓንቲ ትምህርትና ብሓፈሻ ነዚ ይመስል ነይሩ ሎማዓንቲ ብሓፈሻ ዝረኣናዮ ብዛዕባ ኣመሰራርታ ሙሉእ ሓሳብ ዝብል እዩ ኣብ ሓደ ሙሉእ ሓሳባት 7 ነገራት ኣለውና ንሳቶም እውን በዓል ቤት መእሰሪ ዓንቀጽ ተስሓቢ ቅጽል ተውሳኺ ግስ መስተዋድድ መስተጻምር ዝብሉ እዮም እሺ ፍትዋት ህፃናት ናይ ሎማዓንቲ ትምህርትና ነዚ ይመስል ነይሩ ብኻሊእ ትምህርቲ ክሳብ ንራኸብ ብሰላም ጽንሑ ፈለው ላይክ ሰብስክራይብ ምግባር ድማ ኣይትረስዑ ሰብስክራይብ ብምግባር ቤተሰብ ትንሳኤ ጽዮናውያን ሚድያ ሁኑ ብሰላም ጽንሑ ትንሳኤ ጽዮናውያን ሚድያ TTM ንጹህ ክህነት ንኽብሪ እግዚአብሔር ትንሳኤ ጽዮናውያን ሚድያ